ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ዝጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ትምህርትና እምበኣር ብዛዕባ ኣብዚ ክፍለ ዘበን እዚ ወይ ኣብ ዝሓለፈ ሒደት ዓመታት ብሞት ዝተፈለየ ግን ኣዝዩ ዓቢ ሽምን ዝናን ክብርን ዝወሃቦ ዝነበረ ሰብ፣ ሕጂ እውን ዝወሃቦ ዘሎ ስቲቭ ጆብስ እዩ ክኸውን። ስቲቭ ጆብስ መን እዩ ከላልየኩም እየ። ልዕሊ ኩሉ ግን ብንብረቱን ብሱ ዝፈጠሮን እዩ ዝፍለጥ። ኣይፎን፣ ማክ፣ ኣይዎች ዝበሃል፣ እዚ ኣፕል ዝበሃል ኮምፒውተርስ ወይ ኣፕል ዝበሃል ካምፓኒ ኣብ 70ታት ዝመስረቶ ኮይኑ፣ ደሓር እውን ደጊሙ ማናጀር ናቱ ምስ ኮነ ካብ 97 እዚ ናይ ሎሚ ንፈልጦ ኣፕል ዝሰርሐ፣ እዚ ኩሉ ዝና ናብታ ካምፓኒ ዘምፀ ሓደ ኣዝዩ ኢኖቬቲቭ ኢንቴሊጀንት ማይንድ ዝነበረ ሰብ እዩ። ኣብ ህይወት ብቁጠባ ብገለ ኣዝዩ ሃብታም ቢልዮኔር እዩ ነይሩ። ብዙሕ ገንዘብ ነይርዎ፣ ብዙሕ ነገር ኣብ ህይወት ክበፅሕ ክኢሉ፣ ኣዝዩ ግኑን ሽም ኣለዎን ነይርዎን። ኣብ ኣጋ ሞቱ ውሑድ ግዜ ኣብ ቅድሚ ምማቱ ብዛዕባ ህይወት ኣዝዩ ኣገዳሲ ዝኾነ መልእኽቲ ገዲፉልና። ኣብ ህይወት እንታይ እዩ ኣገዳሲ ድማ ብቓላት ናይቲ ኣብ ዓለም ኣገዳሲ ዝነበረ ሰብ፣ እቲ ህይወቱ ኩሉ ሰብ ከምኡ ክኸውን ዝፅዕር፣ ኣብ ህይወት ኣብ ምንታይ ክንፅዕር ከም ዘለና ኣጉሊሑ ብሓፀርቲ ቃላት እሞ ልብኻ ዝትንክፍ ዓቢ ትምህርቲ ገዲፉልና ኣሎ። ናይ ሎሚ ትምህርቲ እምበኣር ናብዘን ንሱ ከም ለበዋ ዝገደፈን ፅባሕ ንግሆ ንዓና እውን ካብ ሎሚ ጀሚሩ ህይወትና እንተዘይለዊጥና ንሕና እውን ክንጠዓሰለን ንኽእል ነገራት ምዃነን ርግፀኛ ዝኾንኩ ከርእየኩም እየ። ኣይ ሆፕ ክሳብ መወዳእታ ናይዛ ቪድዮ ተገዲስኩም ክትሰምዕዋ ድማ ይላበወኩም። ቀጥታ ናብቲ ትምህርቲ ክኸይድ። እምበኣር ናይ ሎሚ ኣርእስቲ ትምህርትና ገለ ካብተን ብልበይ ደስ ኢሉኒ ዝገብረን ዘለኹ ስራሕ እያ። I really love this። ልበይ ስለ ዝተንከፈኒ ኣይ ሆፕ ንዓኹም እውን ልብኹም ተንኪፉኩም ኣብ ህይወትና ሱር በተኻዊ ለውጢ ንኽንገብር ክትሕግዘና ትኽእል ዝበልኳ ትምህርቲ እያ። ንሳ ድማ Last Words of Steve Jobs። ፐርሰናል ኣነ ብግለይ ኣዝየ ዘድንቖ ክሬቲቭ ማይንድ ናይ ግዜና ዝነበረ፣ ልዕሊ ኩሉ ድማ ኣብ ህይወት ነቲ ጽቡቕ ጥራይ ዘይኮነስ እቲ ሓቀኛ ነገራት ዝዛረብ ዝነበረ ብምዃኑ ኣዝየ ዝፈትዎ። ንሱ ዝሃበና ብፍላይ ኣብዛ ናይ መወዳእታ መልእኽቲ ድማ so true and very important። ስለዚ ቀስ ኢልና ሓደ ብሓደ ክንርእየና። ቅድሚ ናብኡ ምኻድና ምናልባት ስቲቭ ጆብስ ጽቡቕ ጌርና ዘይንፈልጦ ክንህሉ ንኽእል ኢና እሞ ብሕጽር ዝበለ ከላልየኩም እየ። Steve Jobs is a co-founder of Apple Computers back in 1976, only at 21። ወዲ 21 ዓመት ከሎ ኣብ 1976 ምስ ካልኣዩ ወዝኒያክ ዝበሃል ነዚ ኣፕል ኮምፒውተርስ ዝበሃል ብሓፈሻ ኮምፒውተር እዛ ሎሚ ንሪኣ ዘለና ኣብዚ ሕጂ ዘላቶ ንክትበፅሕ ኣዝዩ ዓቢ ኣበርክቶ ዝነበሮ ምስ ንሱን ዓርኩን ነዛ ኣፕል ትበሃል ኮምፒውተር ብምምሃዝ ዓቢ ስራሕ። ማይክሮሶፍት ካልእ ስቶሪ፣ እሱ እቲ ሓሳብ ናይዚ ኮምፒውተር ዘሎ ካብ ኣፕል እዩ ሰሪቕዎ ይበሃል። ገለ ክፋል ሓሳባት፣ እቲ ዝዓበየ ሓሳብ ካብኦም ወሲዱ ግን ዝለዓለ ከማዕብሎ ዝኸኣለ እዩ። ስለዚ ስቲቭ ጆብስ ምስ ቢል ጌትስ ዓብዪ ፅልእን ባእስን እዩ ነይርዎ ኣብቲ ግዜ፣ ኣብቲ 70ታት ወይ 80ታት፣ ብፍላይ ቢል ጌትስ ኣብ 80ታት እዩ ነይሩ። እዚ ንጎኒ ገዲፍና፣ he was again another ኣገዳሲ መልእኽቲ ናይ ህይወት ድማ ረእይዎ። He was forced to leave Apple in 1985። ነታ ንሱ ዝመስረታ ካምፓኒ ድሕሪ ዝተወሰነ ግዜ ኣብ ዝለዓለ ጥርዚ ናይ ቢልዮን ዶላርስ ኣብፂሕዋ ኣብ 80ታት፣ ኣብ ውሽጢ ሒደት ዓመታት ባዕሉ ሓደ ማናጀር ነዛ ካምፓኒ እዚኣ ላዕሊ ከብፅሓ ኢሉ ዘምፅኦ ካብታ ካምፓኒ ንሱ ዝመስረታ ከም ዝስጎግ ገይርዎ። ቀጥታ ሰጒግዎ ዘይኮነ ኩሉ እቲ ናቱ ክብርታት ኣጉዲሉ ኣብ ኮርነር ከም ዝኸውን ገይርዎ ገዲፍዋ ድማ ወፂኡ። ካብታ ንሱ ዝመስረታ ወፂኡ። ብናይ መብዛሕትኦም ሰባት ተስፋ ቆሪፁ ድራግ ክስሕብ ይግብኦ ነይሩ። ግን ኣይገበሮን። ሰብ this person is really really fighter። So ንዓዓ ገዲፉ ምስ ከደ ካልእ ካምፓኒ ኔክስት ትበሃል ኣብ ኦፕሬቲንግ ሲስተም ናይ ኮምፒውተር ኣብ ምምሃዝ ዝነጠፈት፣ ኣብ መወዳእታ ድማ ብከባቢ ፍርቂ ቢልዮን ዶላር ኣብ ኣፕል፣ ኣብዛ ሕጂ ዘላ ኣፕል ከም ዝተሸጠት ዝፍለጥ ካምፓኒ መስሪቱ ማለት እዩ። እታ ኣፕል ኮምፒውተርስ ዝበሃል ካምፓኒ ንዕኡ ምስ ሰጎጉ ፈጺሙ ኣይጠዓሞምን። ፈጺሙ ኣይጠዓሞምን። ጠርበሽ በሽ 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 ክትብል 10 ዓመት ገይራ ኣብ 1997 ክትጥፍሽ ንእሽተይ ተሪፍዋ ከሎ ለሚኖም ንስቲቭ ጆብስ ኣብታ ናይ ቀደሙ CEO ናይታ ካምፓኒ ገይሮሞ። ባዕሎም ጎቲቶም ዘውፅዎ ለሚኖም መሊሶሞ። ምስ መለስዎ ክሳዕ ክንደይ ፈጠራዊ ክእለት ከም ዘለዎ ሰብዚ ነታ ካምፓኒ ካብ ቅድሚኡ ካብ ዝበፅሐቶ ጥርዚ ኣምፂኡስ ኣብ ዓለም እታ ዝኸበረት ካምፓኒ ገይርዋ። This is a real, real story. This is story of Steve Jobs. እዚ ኩሉ ንሪኦ ዘለና ስማርትፎንስ፣ ኣይፎን መጀመርያ ምስ መፀት ስማርትፎንስ መፅዩ። He is the one that brought the iPhone first. ስለዚ ኣብ ዓብይ ነጥቢ መቐይሮ ኣብ ህይወት ናይ ደቂ ሰባት ኣብዚ ጀነሬሽን እዚ ኣብዚ ቴክኖሎጂ ዝለዓለ ጥርዚ ለውጢ ከምፅእ ዝኸኣለ ሰብ እዩ ነይሩ። ስለዚ he's credited for reinventing Apple we know today with MacBook, iPod, iPhone, iPad, iWatch, continue. ኣይ ዘለዎም iTunes፣ ኩሉ እዚ ኣይ ዘለዎ ዝመሃዝን ተበላሓትን። ካብ ንሱ ዝመውት ኣፕል ዘምፀቶ ቴክኖሎጂ እንተሎ ኣይዎችን፣ I don't know፣ እቲ ሞባይል ምግፋሕን ምፅባቕን ጥራይ። ሓድሽ ነገር እውን ኣይረኣኹሎምን። እቲ ኩሉ ክሬቲቪቲ ናይ ኣፕል ምስ ስቲቭ ጃብስ ዝኸደ ኮይኑ ይስምዓኒ ንዓይ። ክሳዕ ክንድዚ ሓይሊ ነይርዎ። He was known for his innovative mind። ብፈጠራውነቱ ኣዝዩ ሓያል፣ ልዕሊ ኩሉ ድማ ኣብ ማርኬቲንግ ድማ ኣብ ማርኬቲንግ ጂኒየስ እዩ ነይሩ። He died a billionaire። ቢልዮኔር እዩ ነይሩ ክመውት ከሎ at 56፣ ወዲ 56 ዓመት ከሎ ብፓንክሪያቲክ ካንሰር ዝበሃል ዓይነት ሕማም ን10 ዓመት ዘሳቀየቶ ኣብ ንእስነቱ ብሞት ከም ዝፍለ ገይራቶ። እቲ ስቶሪ ኣብዚ ዝጅምር። His last words፣ ኣብ መወዳእታ ኣጋ ሞት ምስ በፅሐ ዝተዛረቦ ትምህርትታት እየ ሕጂ ክነግረኩም። እቲ ቅድም ክነግረኩም ፀናሕኩ የላለየኩም እየ ፀኒሐ። I reached the pinnacle of success in the business world። ኣብ ቢዝነስ ወርልድ፣ ኣብዚ ናይ ዓለምና ቢዝነስ እቲ ዝለዓለ ጥርዚ፣ ፒነክል፣ ዝለዓለ ጥርዚ ናይ ዕቤትን ምዕባለን በፂሐ እየ ይብል። In others' eyes, my life is an epitome of success። ብኻልእ ብናይ ካልኦት ሰባት ዓይኒ ናተይ ህይወት ጥርዚ ወይ መዐቀኒ ናይ ዓወት፣ ዝለዓለ ጥርዚ ናይ ዓወት እዩ ብኻልኦት ሰባት። እቲ ኣነ በፂሐዮ ዘለኹ ደረጃ ናይ ምዕባለ ወይ ናይ ዓወት ዝለዓለ ጥርዚ እዩ። However፣ እንተኾነ እዚ እቲ ካልእ ሰብ ዝብሎ እዩ። However, aside from work፣ ካብ ስራሕ ወፃኢ፣ ኣብ ስራሕ እዩ ዝኹሉ ዓወት ናተይ። ካብ ስራሕ ወፃኢ I have little joy። ካብ ስራሕ ወፃኢ እንተኾነ ንእሽተይ ሓጎስ እዩ ዘለኒ፣ ንእሽተይ ሓጎስ እዩ ነይሩኒ ይብለና። In the end, wealth is only a fact of life that I am accustomed to። ኣብ መወዳእታ ናይ ህይወት ተሪእናዮ ሃብቲ ንእሽተይ ሓቅነት ናይ ህይወት ጥራይ እዩ። ህይወት ብምልኡ ኣይኮነን። ሃብቲ፣ ገንዘብ ኣብ መወዳእታ ንእሽተይ ክፋል ናይ ህይወት ደኣ እምበር ህይወት ብዓብዩ ኣይኮነን ይብለና ማለት እዩ። ንገንዘብን ንዕቤትን ካብ ማንም ንላዕሊ ዝተቓለሰ ሰብ እንተሎ ኸዓ ስቲቭ ጃብስ እዩ። The question for you is, if you would die tomorrow, what would you regret for? ስቲቭ ጃብስ ኣብ ኣጋ ሞቱ እቲ ኩሉ ዝቃለሶ ዝነበሮ ዕቤት፣ ናይ ምዕባለ ደረጃ፣ ካምፓኒ፣ ዋልት፣ እዚ ኩሉ ንገንዘብ ዝኾኖ ዝነበረ ኣብ መወዳእታ nothing፣ ንእሽተይ ክፋል ናይ ህይወተይ ጥራይ ክኸውን ነይርዎ እዩ። ተጣዒሱ። ንስኻ ወይ ንስኺ ወይ ኣነ ኣብዚኣ ሎሚ ፅባሕ ክትሞቱ ኢኹም እንተንበሃል እንታይ መጣዓሰና ነይሩ? እንታይ ኣሎ ክንገብሮ ዝግብኣና ዝነበረ ጎሲናዮ ንኸይድ ዘለና ክንሓትት ኣለና። ኣብ ሕልናና ክንበፅሖ ንደሊ፣ ክንኮኖ ንደሊ፣ ክንገብሮ ንደሊ ነገር ይፅንሓለይ፣ ፅባሕ፣ ድሕሪ ፅባሕ እናበልና ንገብሮ እንተለና ኣብ ኣፍ ደገ ሞት ተበፂሕና ፅባሕ ኣይክትህልወናን እያ። ስለዚ ኣፍ ደገ ሞት ከመዓስ እዩ? Nobody knows። ስቲቭ ጃብስ ሓሚሙ መይቱ ዕድለኛ እዩ። ክንደይ ሰባት ኣለዉ ኣለና እናበሉ የለውን። ስለዚ እዚ ንዖም ጥራይ ኣይኮነን ንዓና እውን ዝምልከት ነገር እዩ። ስለዚ ንሕና እውን እቲ ክንገብሮ ንደሊ፣ ክንኮኖ ንደሊ፣ ክንበፅሖ ንደሊ ግዜ ክንወስድ ከም ዘይብልና ይላበወና ማለት እዩ። Number three, reflecting on his life። ኣብ ህይወቱ ኣትዩ ብዛዕባ ህይወቱ ክዛረብ ከሎ፣ ሪፍሌክት ክገብር ከሎ እንታይ ይብለና? At his final moments, he realized that all the fame and wealth he was proud of became meaningless። ኣብታ ኣፍ ደገ ህሞት ናይ ሞት፣ ኣብታ ናይ መወዳእታ ሰዓታት ምስ በፅሐ፣ እዚ ኩሉ ንሱ ዝነበሮ ዝና፣ ክብሪ፣ ዕቤት፣ ሃብቲ ዋላ ሓንቲ ትርጉም ከም ዘይብሉ ተረዲእዎ። ተረድእዋ። This is very important lesson። ኣብታ ሞሜንት እቲያ ስቲቭ ጆብስ ክንዲ ምንታይ ኣብ ዓለም ኣስተዋፅኦ ነይርዎ ረእይዎ። እቲ ዝገብሮ ዝነበረ ኣስተዋፅኦ ግን ሪሊ ካብ ልቡ ዝፍልፍል ስለ ዘይነበረ፣ ምሉእነት ሓጎስ ስለ ዘይነበሮ፣ he was so empty። እቲ ትገብሮ ዘለኻ ካብ ልብኻ ዘይብገስ፣ ወላ ንዓለም ምሉእ ዘይትገዝኣ፣ ሪል ሓጎስ ኣብ ልብኻ ዘየምፅእ ነይሩ እንተኾይኑ፣ you go empty፣ ጥራይ ኢድካ ኢኻ ትኸይድ። ምኽንያቱ ሓጎስ እቲ ትገብሮ ዘለኻ መዓልታዊ እናሓጎሰካ፣ በዓል ማድረ ተሬዛ ክሞቱ ከለዉ I am so happy፣ ኩሉ ኣብ ህይወት ክገብሮ ዝደሊ ዝነበርኩ ገይረዮ፣ ስለዚ ጣዕሳ ዝበሃል የብለይን እናበሉ መይቶም። ቅዱሳን ማለት ኣይኮንኩ፣ ዋላ ኣብ ዓለም ሓጢኣተኛታት ዝነበሩ፣ ኣብ ህይወት ግን ሓጢኣተኛታት እኳ ይብልኒ፣ ግን ኣብ ህይወት ሰናይ ነገር ካብ ልቦም ደስ ዝብሎም እናገበሩ ዝነብሩ ዝነበሩ ተሓጒሶም እዮም ዝሞቱ። ኣብ ህይወት ዋላ ቢልዮናት ገንዘብ ሒዞም ንሕልኖም ዘይሕጉስ ዝገብሩ ዝነበሩ ግን ኣብ መወዳእታ ጣዕሳን ብኽያትን ይኸውን ማለት እዩ። እንታይ ኢሉና ኣገዳሲት ምኽሪ ስቲቭ ጆብስ? You can hire someone to drive you, make money for you, but you can't have them to bear the pain or the sickness። እንታይ ክንገብር ንኽእል? ገንዘብ ቢልዮንስ እንተለና ሰባት ክንቆፅር ንኽእል ኢና። መኪና ክዝውሩልና፣ ገዛና ከፅርዩልና፣ መግቢ ክሰርሑልና፣ ካልእ ክሕግዙና፣ ገንዘብ ክሰርሑልና፣ ሰራሕተኛታት ጌርና ትካልና ከም ዝዓቢ፣ መዓት ገንዘብ ከም ንድልብ ክገብሩና ይኽእሉ። But ኣብታ ግዜ ሕማምናን ቃንዛናን ሰብ ዝሓመልና ክንካረ ክንቆፅር ኣይንኽእል ኢና። ዝሞተልና ክንዳና ሰብ ክንቆፅር ኣይንኽእል ኢና። This is so important in life። እዚኣ ኣገዳሲት ኣብ ህይወት። እታ ድሕሪያ ዘላ ነጥቢ እሞ even more important። Material things lost can be found። ነገራት ኣብዚ ህይወት ገንዘብ ይኹን ንብረት ይኹን ገዛ ይኹን ኩሉ ነገር እንተጠፊኡካ ክትመልሶ ክምለስ ይከኣል እዩ። There is one thing in life፣ ሓደ ነገር ኣሎ ኣብ ህይወት፣ እዚ ነገር እዚ እንተጠፊኡካ you will never get it back። ካብዛ ናይ ሎሚ ትምህርቲ please ነዚኣ ሒዝኩማ ክትከዱ ክትክእሉ ኣለኩም። እታ ኩላ ትምህርቲ ተፀሚቋ ኣብዚኣ እያ ትመፅእ። But there is one thing that can never be found when it is lost, and that's life። ህይወት ሓንሳብ ምስ ከደ ብዝኾነ ይኹን ክትመልሶ ዘይትኽእል ህይወት እዩ። እንታይ ማለት እዩ? ከለና ነዛ ህይወትና ብዙሕ ክንሕግዛ ንኽእል ኢና። ፅንሕ ኢለ እውን ክደግሞ እየ እዚ። ኣብ ህይወትና ብዙሕ ነገራት ዝጠፍኣና ክንመልሶ ንኽእል ኢና። ህይወትና እንተጠፊኣ ግን ክንመልሳ ኣይንኽእል ኢና። ስለዚ that's very very important part። ህይወትና ብኸመይ ከም ጠፍእ ፅንሕ ኢለ ከርእየኩም እየ። We have to be very very careful። Number four, what really matters? እንታይ ኣብ ህይወት ኣገዳሲ? እንታይ ኣብ ህይወት ኣገዳሲ ዝበሃል? When a person goes into the operating room, he will realize that there is one book that he has yet to finish reading, and this is called the book of health, healthy life። ሓደ ሰብ ኣብ ኣጋ ኣብ ዝሓመመሉ ናብ ኦፕሬሽን ሩም ወይ ኦፕሬሽን ክገብር ወይ ኣብቲ ኣጋ ብርቱዕ ሕማም ዝሓመመሉ ግዜ ሓንቲ ነገር ኣብ ሓንጎሉ ክትመፅያ ዘይግደሰላን እኹል ግዜ ዘየጥፍኣላን ዝነበረ እንታይ እሳኸ? እታ መፅሓፍ ከንብባ ዝግብኦ ዘየንበባ ናይ ጥዑይ ህይወት መፅሓፍ እያ። ስቲቭ ጆብስ ጥዕንኡ ብዙሕ ኣየገድሶን ነይሩ፣ ንህይወቱ ብዙሕ ኣይግደስን ነይሩ። ደድሕሪ ስራሕን ደድሕሪ ቢዝነስን ክጎይ እምበር ንህይወቱ እኹል ግዜ፣ እኹል ዕረፍቲ፣ እኹል ስፖርት እናገበረ ኣይነቃን እዩ ነይሩ። And this is very important። ሞት ናይ ኩሉ ሰብ መፈፀምታ እዩ። ንኩልና ትግብኣና ነገር እያ። ሓደ መዓልቲ ክንሞት ምዃንና ዝጠራጠር ሰብ ኣሎ ድዩ? No። ኣብዚኣ ዝጠራጠር ሰብ የለን። ክቕየር ዘይክእል ሓደ ነገር እንተሎ ሞት እዩ። ስለዚ ሞት ኩሉ ግዜ ኣላ። እቲ ሕቶ እንታይ እዩ? ነታ መዓልቲ ሞትካ ተቀላጥፋ ዶ ተደናጉያ እዩ? ኦኬ፣ ፅሑፍቶ ገለገለ ዝበሃል ዘረባ ኣሎ እንድዩ፣ ኣነ ኣብኡ ኣይኣምንን እየ። ፅሕፍቶ ገለመለ ዝበሃል የለን። መዓልታዊ ኣልኮልን ሽጋራን ስምን ትሰቲ እንተለኻ መዓልትኻ ኮይኑ ይኮንካን ቀልጢፍካ ትመውት ዘለኻ፣ መዓልትኻ ተቀላጥፋ ከም ዘለኻ ጥራይ እየ ዝፈልጥ ኣነ። ብሓደጋ ክትመውት ትኽእል ዶ? Yes, of course። ክትጥንቀቕ ኣለካ። ሓደ ሓደ ግዜ ግን እናተጠንቀቕካ ከለኻ እውን ሰብ መፂኡ ክሃርመካ ቀትለካ ይኽእል እዩ። Of course, this is part of life። እዚ ክፋል ናይ ህይወት እዩ። እቲ ተኽእሎታት ግን ይውሕድ እዩ። ሓደ ሰብ መዓልታዊ ስፖርት ዝገብር፣ ኣካላቱ ዝሃንፅ፣ ብስነ ስርዓት ዝኸይድ፣ ንኣካላቱ ዝጠቅም፣ ንሓንጎሉ ዝጠቅም ዝገብር ተኽእሎ ናይ ነዊሕ ዓመት ምንባሩ ዝለዓለ እዩ። ዋላ ሓፂር ግዜ እንተሞተ እውን ነተን ዝነበረን ግዜ ሕጉስን ጥዑይን ህይወት ነይርዎ። እንታይ ጥቕሚ ኣለዎ 80 ዓመት ብቓንዛን ብሕማምን ዘሕለፍካዮ? 60 ዓመት ብጥዕና ዘሕለፍካዮ ኣፀቢቑ ይምረፅ ንዓይ። ምኽንያቱ ህይወት ብዘይ ቃንዛ ብዘይ ስቓይ ክኸውን ከሎ እዩ መቐረት ናቱ። ምኽንያቱ ሰባት ኣብ እስር ቤት እውን ከሕልፍዎ ይኽእሉ እዮም እቲ ክንድኡ ዓመታት እኮ። እንታይ ንማለት እዩ? እቲ ተኽእሎ ንህይወትና ጥዕናና ቀዳምነት ክንህቦ ከም ዘለና። It's very, very important። እንታይ ንገብር ሓደ ሓደ ግዜ ክኢላታት ካልኦት ዝበልዎ እዮም። ጥዕናናን ነብስናን ገዲፍና ደድሕሪ ገንዘብ ሃርገፍገፍገፍገፍ ክንብል ኣብ መወዳእታ ኸ እቲ ኩሉ ደኺምና ተፀሊልና ዘምፀናዮ ገንዘብ ንሓካይም ነረክቦ ጥዕና ንኽንረክብ። This is how stupid life could be። ህይወት ክሳዕ ክንደይ ሓደገኛ ክንገብራ ከም ንኽእል። ደድሕሪ ገንዘብ 20 ሰዓት ክንሰርሕ ድቃስ የብልና፣ ጥዕና የብልና፣ ህይወት የብልና። እቲ ኩሉ ዝኣከብናዮ ገንዘብ ንሓኪም ነረክቦ። ምኽንያቱ ኣብ መወዳእታ ጥዕና ህይወትና እያ ተድልየና። ህይወትና ምስ ከሰርናዮ ብሚልዮናት ኢና ክንመልሳ ንፍትን። እታ ብጥርሑ ክንረኽባ ንኽእል ነበርና ብሚልዮናት ንደልያ። ሕክምና ክኸውን ገዛና። ኣብ ሕክምና ሰባት ሓንቲ ነገር ጥራይ እዮም ዝምነዩ፣ ጥዕና። Nothing else, because that is the most important part። ኣብ ኢድና ከሎ ግን ሓንቲ ኣይንገብርን ኢና ብዛዕባኡ። ግዜ ከለና ሓንቲ ንገብር። ፅባሕ ንግሆ ግን ክንደይ ንነብስና ንኸስር፣ ንሰባት ከዓ ንኸስር። So the book of life, the book of healthy life፣ ጥዑይ ህይወት ንክህልወና ለይትን መዓልትን ክንፅዕር ክንክእል ኣለና። That's the most። ህይወት ክንነብራ ንደሊ እንተኮይንና ጥዕና ዘለዎ ህይወት ክህልወና ዝግብኦ ዋጋ ንምኽፋል ቅሩባት ክንከውን ኣለና። Treasure love for your family። ስለዚ ጥዕና ማለት ኣካላዊ ጥዕና ጥራይ ኣይኮነን፣ መንፈስካ እውን ጥዕና ክህልዎ ኣለዎ። ፍቕሪ ዝበሃል love፣ ህይወት ሙሉእ ጥዕና ሃሊካ ፍቕሪ እንተዘይብልካ ባዶ ኮይና እያ ትስምዓካ። ሳዋ ፍቕሪ እንታይ ማለት እዩ? ኣብ ጎንኻ ሰብ ክህልወካ ገለ ማለት ኣይኮን። ቀዳማይ ነብስኻ ምፍቃር። ነብሱ ዘፍቅር ቦታ ኣለዎ ካልእ ሰብ ከፍቅር። እዚ ነብስና ከነፍቅር ተኮይንና ነብስና ምፍቃር ከ እንታይ እዩ? ፅቡቕ ምግቢ ምግባር፣ ዝግባኣ ሰናይ ነገራት ብምግባር ኢና ነብስና ፍቕርና ንገልፀላ። ብኣፍና I love you myself ምባል ኣይኮነን። ጃንክ ፉድ እናሃብካያ፣ ስፖርት ዘይትገብረላ፣ ዘይትከላኸላ ኣካላት እንከለካ ከመይ ጌርካ ከተፍቅሮ? ብሜካፕን ብክዳውንቲ ምድፍዳፍ ኣይኮነን ፍቕሪ ናይ ነብሲ። ዋላ ሓንቲ ለውጢ ይምፅእን እዩ። ሓንቲ መዓልቲ ኣብ ህይወትካ፣ ሓንቲ ሰከንድ ኣብ ህይወትካ ክውስኸልካ ኣይክእልን እዩ ሜክኣፕን ክዳንን፣ ከጉድለልካ ተዘይኮይኑ። እቲ ጥዑይ ኣመጋግባ፣ ስፖርት፣ እኹል ዕረፍቲ፣ እኹል ሓንጎላዊ ብስለት፣ ስጋዊ ብስለት፣ እዚ ኩሉ እሱ እዩ ነብስና ነብስኻ ምፍቃር ውፅኢት ናታ። ስለዚ ኣብኡ ግዜ ክነሕልፍ ኣለና። ካብ ወፃኢ ኸ treasure love for your family, spouse, your friends and treat yourself well, cherish others። እንታይ ማለት እዩ? ሰብካ፣ እቶም ንዓኻ ዝቐርቡኻ ኣሕዋትካ፣ ወለድኻ፣ ቤተሰብካ፣ ስድራኻ፣ ደቅኻ፣ በዓልቲ ቤትካ፣ በዓል ቤትኪ፣ ጎረባብትኺ፣ መሓዙትኪ፣ እዞም ሰባት ንዓኺ ዝቐርቡ ምስኦም ዘለኪ ፍቕሪ ንህይወትኪ መቐረት ስለ ዝውስኸሉ፣ ነቲ ኣካላዊ ጥዕና ናይ መንፈስ ጥዕና እውን ስለ ዝውስኸሉ ዕሽሽ ኢልካ ዝረአ ኣይኮነን። ብገንዘብ ክትካእ ዝኽእል ኣይኮነን። ሚልዮን ኣብ ገዝኦም ከለዎም ነዚ ነገራት ዘይረኽብዎ መሊኦም እዮም። That's why እኮ ገንዘብ ሓጎስ ኣይገዝእን እዩ ዝተባህለ። ብገንዘብ ሓጎስ ክትገዝእ ኣይትኽእልን ኢኻ። ክሕግዙኻ ዝኽእሉ ነገራት ክትገብር፣ ክሕግዙኻ ዝኽእሉ ትምህርትታት ክትመሃር ትኽእል ኢኻ። ገንዘብ ግን ሓጎስ ማለት ኣይኮነን። እዚኣ ክንፈልጥ ኣለና። Realize that, and another lesson, realize that wearing a 300 or $30 watch, they both tell the same time። ናይ 300 ሰዓት ድዩ ዘለካ፣ ናይ 30 ቅርሺ፣ ናይ 3 ቅርሺ፣ ክልቲኦም ሰለስቲኦም ሓደ ዓይነት ግዜ እዮም ዝነግሩኻ። ናይ 500 ሰዓት ጌርካስ ፍሉይ ሰዓት ፍሉይ ደቃይቕ ኣይንገረካን። They tell the same time. If we carry a $300 bag or $30 wallet or a bag, the money inside is the same. ናይ 500 ዶላር ቦርሳ ዲኺ ሒዝኪ ዘለኺ፣ ናይ 30 ቅርሺ ቦርሳ ኢኺ ሒዝኪ ዘለኺ፣ እቲ ገንዘብ ኣብ ውሽጡ ዘሎ ኣይቅየርን እዩ፣ ሓደ እዩ። እቲ ናይ 500 ዶላር እዚ ገንዘብካ ኣጉሊሑ ኣየርእን እዩ፣ ወይ ገንዘብ ኣይውስኸልካን። ገንዘብ እዩ ዘጉድለልካ እምበሽ ብዙሕ ስለ ትኸፍለሉ። It's just a picture that we made in mind. ሓደ ሓደ ግዜ ናይ 500 ወይ ናይ 1000 ክዳን ገዚእና ነብስና ግን 5 ሳንቲም እውን ኢንቨስት ኣይንገብረላን ኢና። ንጥዕናና ንኣካላትና ኣይንገብርን ኢና። ክሳዕ ክንደይ ጌጋ ኣተሓሳስባ ከም ዘለና ክርዳእና ክኽእል ኣሎ። እቲ ንስከሞ ዘለና ጨርቂ ወዲ ጨርቂ ድዩ ገለ ክንድዚኣ ሰከንድ እውን ኣብ ህይወትና ለውጢ ከምፅእ ዝኽእል ነጥቢ ኣይኮነን። እታ ናይ መወዳእታ the golden advice ወርቃዊ ምኽሪ ናቱ which is extremely important ንዓይ ብልበይ ዝተንከፈኒ ኣርባዕተ ነገራት፣ ሓሙሽተ ኢሉ ግን ኣነ ኣርባዕተ ኣገዳሲ ረኺበ። Number one, don't educate your children to be rich but to be happy. ንደቅና ንኣሽቱ ኣሕዋትና እንታይ ክምህሮም ኣለና? ክህብትሙ፣ ክሰርሑሉ፣ ገንዘብ ክረኽቡሉ ዝኽእሉ ሞያ ዘይኮነ ኢሉ ክሕጎስሉ ዝኽእሉ መንገዲ ከነርእዮም ክንክእል ኣለና። Because so when they grow up they will know the value of things, not the price of things. እንድሕሪ ዘሐጉሶም ነገር ነጊርናዮም ዓብዮም እንታይ ክገብሩ እዮም? ነገራት ክብሪ ናቶም በቲ ጥቕሚ ናቶም እዮም ክርእይዎ። ዘህብትሞም ነገራት ተርኢናዮም ግን ነገራት ክብሪ ናቶም ብዋግኦም እዮም ዝትምንዎ። መብዛሕትኡ ግዜ እንታይ ንገብር ንሕና ሕጂ? ክዳን ክንገዝእ ከለና ዋጋ ኢና ንጥምት። ክብሪ ናታ ብዋጋ ኢና ንትምኖ። ከምኡ ኢና ተማሂርና። እቲ ግቡእ ግን ኣብ ሕሱር ክዳን እቶም እንዳ ክዳውንቲ ክላገፁልና እንደ ዝደልዩ ነቲ ክቡር 10 ቅርሺ እንደ ፅሕፍሉ ዝገዝእ ሰብ የለን። ነቲ ሕሱር ጥራይ ገዚእና ምኸድና ዋጋ ጥራይ 500 ስለ ዝፀሓፍሉ። Be careful። እዚ ኣብቶም ደቅና ሃብታማት ክኾኑ ቁጠባዊ ዕቤት የድልዮም እንዲ ግን ንነብሶም እናተሓጎሱ ንነብሶም ክንግድዶም የብልናን። ጠበቓ ኩን፣ ኢንጂነር ኩን፣ ዶክተር ኩን እናበልና ድሌታቶም ኣብኡ እንተዘየለ ገበን ኣብ ህይወቶም ኣይንፈፅም። እቲ ኣብ ህይወትና ንሕና ክንገብሮ ዘይከኣልና ኣብኦም ፎርስ ጌርና ብኦም ኩርዓት ክስምዓና ኢልና ሓጎስና ካብኦም ኣይንድለዮ። ሓጎስ ናቶም ክንደሊ ክንክእል ኣለና። ቀዳመይቲ ምኽሪ ናቱ እያ። Number two፣ ቁፅሪ ክልተ ዘላ it's a golden advice. Eat your food as your medicine, otherwise you have to eat medicine as your food. እቲ ትምገቦ መግቢ ከም መድሃኒት ተጠንቂቕካ ክትወስዶ ክትክእል ኣለካ። እንተዘይኮይኑ ከም መግቢ መድሃኒት ክትበልዕ ክትግደድ ኢኻ ይብለና ኣሎ። ኣስተውዕላ እዛ ዘረባ እዚኣ። ኣብ ከብድና ዝኣቱ ዘሎ መግቢ ልክዕ ከም መድሃኒት ንግሆ ክንደይ ማንካ ክወስድ ኣለኒ፣ ክንደይ ክገብር ኣለኒ፣ ክንደይ ክበልዕ ኣለኒ ኢልና ፅቡቕ ሓበሬታ ሒዝና ኢና መድሃኒት ንወስድ ምሽ? እቲ ኣብ ከብድና ዝኣቱ መግቢ መድሃኒት እዩ። ንዕኡ ተጠንቂቕና እንተወሲድናዮ መድሃኒት ኣይከድልየናን እዩ። ንዕኡ ዘርከብና ጃንክ ፉድ ኣብ ከብድና ንእቱ እንተለና ግን ድሕሪ ቁሩብ ግዜ መግብና መድሃኒት ክኸውን እዩ። ኣደዳ ሕማም ስለ ንኸውን፣ ኣደዳ ሕማም ንኸይንኸውን ጥንቅቕ ኢልና ንነብስና ክጠቕመና ዝኽእል መግቢ ክንበልዕ ከነስተውዕል ክንክእል ኣለና። እዚ ኸዓ ካብ መድሃኒት ከድሕነና እዩ ማለት እዩ። Number three, the one who loves you will never leave you for another, because even if there are 100 reasons to give up, he or she will find one reason to hold on. እቲ ብልክዕ ዝፈትወኪ፣ እቲ ብልቡ ዘፍቅረካ፣ ዘፍቅረኪ ወይ ተፍቅርዮ ፈፂሙ ንኻልእ ሰብ ክብል ኣይክገድፈካን እዩ ይብል ኣሎ። ዋላ 100 ምኽንያታት ተሃብካዮ ንክገድፈካ ሓንቲ ምኽንያት ይረክብ ምሳኻ ንክቕፅል። It's amazing. The one who really loves you፣ እቲ ብልቢ ዘፍቅረካ ወይ ዘፍቅረኪ ኣይክገድፈክን እዩ። ዋላ 100 ምኽንያታት ተሃብክዮ ንክገድፈኪ፣ ንክገድፈካ፣ ንክትገድፈካ ሓንቲ ምኽንያት ምሳኻ ንክትከውን ክትረክብ እያ። ብኡ ድማ ምሳኻ ክኾኑ እዮም ይብለና። እቶም ብልቢ ዘየፍቅሩና ሰባት ግን ንእሽተይ ምኽንያት እውን ከህድሞም እዩ ካባና ይብለና። Number four, you are loved when you're born, you will be loved when you die. In between you have to manage. ክትውለድ ከለኻ ተፈቒርካ፣ ፍቕሪ ወለድኻ ኣፍቂሮምካ እዮም። ክትመውት ከለኻ ሰባት ከፍቅሩኻ እዮም። ኣብ መንጎ ንዘሎ ህይወትካ ንስኻ ከተወዳድርን ክትቆፃፀሮን ማነጅ ክትገብሮን ኣለካ ይብለና። እዚአን ኣገደስቲ ምኽሪ ካብቲ ዓብዪ ሌጀንድ ዝኾነ ስቲቭ ጆብስ ዝመፃ ኣብ ኣጋ ሞቱ ኣብ ኣፋፌት ናይ ሞት ምስ በፅሐ ዝተዛረቦን ዝተላበዎን ዘረባ እዩ። ንዓና ሎሚ ኣብኡ ከይበፃሕና ይነግረና ኣሎ። ህይወትና ክንቅይር፣ መንገድና ክንቅይር የተሓሳስባና ኣሎ። ስጉምቲ ግን ናትካ ወይ ናትኪ ኮይኑ ይተርፍ፣ ከምኡ ድማ ናተይ። እምበኣር ናይ ሎሚ ትምህርቲ ሓንቲ ካብተን ካብ ልበይ ተንኪፋትኒ ዝሰራሕክዋ ቪድዮ እያ። I hope enjoy ክትገብርዋ፣ ደጊምኩም ክትመሃሩላ ትኽእሉ። ዓባይ ዓባይ ትምህርቲ ኣብ ህይወትና። እዋይ ብጣዕሚ ይቕረታ ድማ ረሲዐዮ። እዚኣ ትምህርቲ እዚኣ ግርማይ ዝበሃል ሓደ ሓወይ ተኸታታሊ ናተይ ከም ምኽሪ እዩ ሂብኒ። ስለዚ thank you very much ግርማይ ሓወይ። እቲ ሓሳብ ናቱ ቅድሚ ሕጂ ሕልፍ ክብል ኣንቢበያ ነይረ፣ ኣነ ግን ኣየቕለብኩላን። ምስ ሰደደለይ ግን so touched me። ምኽንያቱ ሓደ ካብቶም ዓበይቲ ዘድንቖም ሰባት ጥራይ ደይ ምዃኑ ከይኣክል እዚኣ ዝሃባ ለበዋ ክሳብ ክንደይ ህይወትና ከነስተኻኽል ዓባይ መተሓሳሰቢት ኮይነ ስለ ዝረኸብኩ። ስለዚ ግርማይ thank you very much። ኮሜንት ክገብር እዩ ኣብ ላዕሊ ከምፅኦ እየ። ግርማይ ሓደ ዓብዪ ሓውና ብዛዕባ ጉዕዞ ናትና መፅሓፍ ዝፀሓፈ ኣዝዩ ኣዝዩ ዓብይን ኣወንታዊ ኣተሓሳስባ ዘለዎን ዜጋ እዩ። በዚ ቻነል እዚ ኢና ተላሊና፣ ገለ ካብቶም ኣገደስቲ ሰባት እዩ። ስለዚ ብኡ መንገዲ ሓደ መዓልቲ ብወግዒ እውን ከላልዮ ድሌት ኣለኒ። ክሳብ ሽዑ ግን ደሓን ኩኑ። ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ቻው።